بمنجس فيدرال زوج عواج ممحشات أو جبري 1395 إزبار كل تشن 17 عام تمرتها بتجري كي تجبر تحتيتم عواج ممحشات أو جبر 1395 إزبار كل تشن 17 هلو كنتا تاب مزيتو سلازخنا كتجبر يبلني لهم بيت مخر نقدي زفر محاورات بيت مخر زفر محاورات تجري كلتو مع بيت مخرتا تاب تجري زل وانا وكنتا نقدي نحفشوا مفتوحاتهم من ملكتهم نجازيت نياتات مبرهيبه معلوم كاب مشت أخلتنا تبي حمشة ميتوي كاب تحسب الجبر مخفال حويس بزحات عن قطعة زكاة تأواج وانا وكنتات نقادين إيكونومي تجراي زي جنازة مخانو أبال بورد بيت مخرن نقدين زفر محبرات تجراي آيت توماس واسيهونن مختل بريزيدنت بيت مخرن زفر محبرات تجراي آيت تسجع حد جون قليش معلوم نقادي تجراي بسنكتي أنا وكينا تاب كسران هلو متن ولد زوسادو لقاح أزيو أبزوس خلون نتسجم نمفتح عرب زي تجبرلن وان زي تجبر ممحيش أواج الجبري نت نقادي أزيو حساي مخانو أجنزيبام منجس فيدرال بش مهاجر بقال إيكونومي ريفورم زي تجبر زول أتي ممحيش أواج انتوتن انت تصدقن وكلت تجراي كم زي تساتفلو زي حبور آيت توماس نتأواج نمتجبار جزاو ممحدار تجراي من قصاص مجمارو محزن خوينو رخيبنا كبله فليتام أوتو محبرات سجمات محبرسم نقدين مفتاح كساب قدماء من إسراب يحمدن قالوا تاكلات ولا تقرب زاجد جنا فتح خمسة رخب بمجلات ناي موداتا بوليتيكا فتح كوهابو محاتيتام مع المزل مع توت تجراي أبو سنة فتات ما تعواجنا حدا عم زغمتهم أم فتات ولا كان تهلم أب فتات محلف زلف كم زلون تجمع محبرسم نقدي بزمن قدي فتح يزبل أمنت كم زي بلو من قليجام حطوتات نقادو كاب زخونة بوليتيكا تحسون تساق كم زخونة دحر محبار تجمعات نقادن إيكونومي تجراي بوتس فتوحاتي تمالهم بمنجس فيدرال زوج أما محاش أواج أتاو قبر 1395 إزبار كلتشن 10 مدرخ مرددا كي تقايد كي تجبر زحاتو توم محبرات بسنكلقح ببانكتات تتحاز نبرتات نقادو ناي محراج تجبار دو كبلون تسوي عمالهم ناب وانا بيت صفت ممحدار جنرال تادس ورد زاتو حيلتات تاتقراي موجا كم زابيت سميم دي حيروم زمتو كالوت أبالات حيلتات تاتقراي حزونا بكواب هنطا بيت صفت اقزاو ممحدار تقراي كم دركبو بيبي سرقاقي جولام اتوم أبالات حيلتات تا اتكو خمر راقيفكم ناب الدارش هنطا اقزاو ممحدار تقراي تو تبايلوم اوشتتي بيت صفت مسحالا في بيرو سلام تاتان تقراي جنرال فسها كيدانون كالوت عززتن تزراري بمالوم اتتفتيرو زلو ترقنا يقصلو كوانتلو ابتخابي زلو نبر منقصاص كم قدمو كم زلو كاب تخابي زترخب حبريتا ملاخيتولام مختل بريزيدنت غزاو ممحدار تግራይ ተአማኒ ለሰፋነቶ ማሐይልታት ቀሪቡ በመዝረራብ ካብት ቤት ጽሕፈት ለቀም ኮጽኩ ሐቶን ተቀረበለም ፕሬዝዳንት غزاو መምሕዳር ትግራይ ጀነራል ታደሰ ወረደ በአካር ረኺቡ እንደሕር ዘዘራሪቡም ካብ ቤት ጽሕፈት ጀነራል ታደሰ ወረደ ኮጽ ፈቃደኛታት ዘይምዃኖም ተመላኺቶሎም እንተኾነ ጀነራል ታደሰ ወረደ ዛጊድ አበይ ከም ዘሎ ዝምልከት ዝወጸኑ ጽራ ሓበሬታ የለን ኣብ ዝሓለፈው ሓብቲ ናይ ክልተ ዓመት ኩናት ከቲቶም ዝቆሰሉን ብህይወት ዝደሓኑን አባላትን መናወብሮም ዝምልከት ጠለባት ከቀረቡ ምጽናሕም ይፍለጥ እዩ ብመሰረት ስምምዕ ፕሪቶሪያ ዝበዝሑ ብረቶም አውሪዶም ናብ ንቡር ናብራ ክምለሱ ተጽቢት እኳ እንተነበረ ብሰንካ በመንጎ ሰንበዝ ትግራይን ፌደራላዊ መንግስትን ዘሎ ምስሓብን ዘይምትእምማንን ከም ዝነበርዎ ክቕጽሉ ተገዲዶም ይርከቡ 25 ሕዳር 2018 ዓመተ ምህረት ንግሆ ገለ አባላት ሓይልታት ጸጥታ ትግራይ ማህያን ካሊ ደገፍን ደንጉና ብዝብል ምስዕጥቆም ንህንጻ ግዚያዊ መምሕዳር ትግራይ ከቢዎም ሞዮም ነይሮም እቶም ዕጡቃት ክላሽንኮቭን ዲሽቃን ዝርከቦ ሙሉእ ዕጥቂ ሒዞም ካብ ርሑቕ ከባቢታት ዝመጽኦም ብሰንኪ ኩነታት ድማ ናብ ቤት ጽሕፈት ግዚያዊ ምምሕዳር ትግራይ ዘምርሕ መንገዲ ተዓጺሩ ፊድዩ ናይ ቀረባ አዘዝቶም ከዘራርብዎም እኳን ተፈተኑ እቶም ላዕለዎት አዘዝቲ ይምጹልና ከም ዝበልውን ምንጭታት ሓቢሮም ድሒሩ ምስ ሓላፊ ቢሮ ሰላምን ጸጥታን ትግራይ ጀነራል ፍስሐ ኪዳኑ ከሞን ምክትል ፕሬዝዳንት ግዚያዊ ምምሕዳር ትግራይ ተአማኒ ለሰፋን ካልኦት አዘዝቲ ሰራዊትን ተራዳድዮም እቲ ተዓጺ ዘርፈደ መንገዲ አጋፋ ድስተኸፊት እዮም እዚ ከም ዘሎ ኮይኑ ግን ኣብታ ብሰንኪ ኣድማ ገለ አባላት ሓይልታት ትግራይ ኣብ ወጥሪ ትርከብ ከተማ መቐለም 25 ሕዳር 2018 ዓመተ ምህረት ሓያልነት ጉድ علام تنقنايتي كاب وشت حاولت سماتا تግራይ ዝተሰምዓነታ ጉንታይ ምዃኑ ዛጊድ ብንጹር ኣይተረጋገጸን በትም ፍንጃር ኣብ ሰብዝ በጽሕ ሓደጋ ከም ዘለግና ጋዜጠኛ ቢቢሲ ኣብቲ ቦታ ተረኺቡ ኣረጋጊጾላም በኻሊ ሓበሬታ 25 ሕዳር 2018 ዓመተ ምህረት ኣብ ሃገረ ሱዳን
ማእኸል ማዕቀብ ስደተኛታት ተጋሩ ተነድባ ሓደጋ ባር ሓውኸም ዘጋጠመ ግዳያት ሓቢሮም እቲ ሓደጋ ባር 25 ሕዳር 2018 ዓመተ ምህረት ድሕሪ ሰዓት 8 ዘጋጠመ ኮይኑ ብርክት ዝበሉ ገዛውቲ ከም ዝተቃጸሉን ንብረታት ካብ ጥቕሚ ወጻኢ ከም ዝኾኑን ተፈሊጦም ዛጊድ ኣብ ላዕሊ ህይወት ሰብ ዝበጽሕ ሓደጋ ብንጹር ኣይተገለጸን ቅድሚ ሕዚ እውን ኣብቲ ሃገር ዝርከባ ማእኸላት ማዕቀብ ተደጋጋሚ ሓደጋ ባር ሓዊ ኣጋጢሙ ብርክት ዝበሉ ወገናት ህይወቶም እንትሓልፍ ብዙሓት ኣባይቲ ምስ ሙሉእ ንብረቶም ተቃጺሎም ካብ ጥቕሚ ወጻኢ ኮይኖም እዮም ብሰንኪ መንነቶም ካብ ዓዶምን መረበቶምን ብሓይሊ ዝተሰጎጉ ላዕሊ 70,000 ስደተኛታት ተጋሩ ኣብ ሱዳን ዝተፈላለያ ማእኸላት ማዕቀብ ዓቂቦም ብጥሜትን ሕማምን ይረግፉ ከም ዘለው ጸብጻባት ይሕብሮም እቲ እንኳን መፍትሒ ብመሰረት ዋዕሊ ፕሪቶሪያ ናብ መረበቶም መምላስ ከም ዝኾነ ድማ ተደጋጋሚ ጻውዒት እናቕረቡ ምጽንሖም ይፍለጥ መንግስት ፌደራል ለሒሳብ ባንክ ትካላት ደደቢትን አደዳይ ማይክሮ ፋይናንስን አግዶም ሒሳብ ባንክ ትካላት ደደቢትን አደዳይ ማይክሮ ፋይናንስን ተአግዶሎ ፌደራል መንግስት ናብ ኩለን ባንክታት ነእግድ ደብዳቤ ከም ጻሕፈ ድማ ተፈሊጦሎ ደደቢት ማይክሮ ፋይናንስ 25 ሕዳር 2018 ዓመተ ምህረት ኣብ ባንክ አንበሳ 10 ሚልዮን ቅርሺ ንምውጻእ ዝገበረ ፈተና አካውንቱ ስለዝተአገደ ከውጽእ ካለን ሒሳብ ባንኪ ኩለን ትካላት እምት ከም ዝተአገደን ፌደራል መንግስት ናብ ኩለን ባንክታት ነእግድ ደብዳቤ ከም ዝጻሕፈ ዝከሪም ነስዒቡ ትቦገን ሕወሓት ዝተጣየሸ በዓል ሓድራ ቦርድ ትእምት በመንግስት ኢትዮጵያ በትካላት ትእምት ዝተወሰደ ሒሳብ ቁጥር ናይ ምእጋር ተግባር መረምታ ስጉምቲ ንኽወሰደሉ ሓቲቱ እቲ ቦርድ ምኽንያቱ በዓሊ ብዘይፈለጥኩ ወገባብ ናይ ኩለን ትካላት ትእምት ናይ ባንክ ሒሳብ ካብ ሕዳር 24 2018 ዓመተ ምህረት ጀሚሩ ብጅምላ ከም ዝተዓፀወ ካብ ዝምልከቶም ባንክታት ከም ዝተገለጸለን ኣፍሊጦም እዚ ዝኾነ ዓይነት ናይ ፋይናንስ ምርመራ ኣብ ላዕሊ ዘን ትካላት ከይተኻየደ ብጅምላ ተወሲዱ ዘሎ ናይ ባንክ ሒሳብ ናይ ጋር ተግባር ሕጋው ከም ዘይኮነ እቲ ቦርድ ኣብ መግለጺ ሓቢሮም እዚ ተግባር ብኹናት ካብ ዝበጽሕ ንዕንወትን ክሳራን ንምሕዋይ ዝግበር ዘሎ ጻዕሪ ዘምክን ከም ዝኾነ ድማ እቲ በዓል ሓደራ ኣፍሊጦላ በዘን ኩባንያታት ዝመሓደሩ ብዓሰርተታት ሽሓት ዝቝጸሩ ሰራሕተኛታት እውን ክብቶን ዝገብርን ማሕበራዊ ቅልውላው ዘስዕብን ዝበለት መግለጺ መንግስቲ ኢትዮጵያ ብዘን ትካላት ዝተወሰደ ተግባር ዘይሕጋው ስለ ዝኾነ መረምታ ስጉምቲ ንኽወስደሉ ሓቲቱ እቲ መግለጺ ትካላት ምትስራሕ ዕድል ኣብ ምፍጣር ኢኮኖሚያዊ ሕውየትን ዳግመ ህንጸትን ኣብ ምርግጋጽ ግብሪ መንግስት ኣብ ማዕባይ ኤክስፖርት ኣብ ምግፋሕ ዘለዎን ግደ ኣብ ግምት ብምእታው ከምውን ዘለዎን ጽፉፍ ስርዓት ኮርፖሬት ማሕደራ ኣብ ግምት ብምእታው ዝተዓጽወ ሒሳብን ብቕልጡፍ ክኽፈትን ስሩዕ ናይ ንግድን ኢንዳስትሪን ስራሕን ክቕጽል እቲ በዓል ሓደራ ብመግለጺ ሓቲቶላ ብኻልእ ሓበሬታ ብመንጎ መንግስቲ ክልል ኣምሓራን ዕጡቕ ጉጅለ ፋኖ ኣምሓራን ስምምዕነት ሰላም ተገይሮም ነቲ ሰነድ ስምምዕነት ብወገን ብሄራዊ ክልላዊ መንግስቲ ኣምሓራ ርእሰ ምምሕዳር ኣረጋ ከበደን ተወካሊ ህዝባዊ ትካል ፋኖ አምሓራ ካፕቴን ማስረሻ ሰጤን ተፈራሪሞም ነቲ ስምምዕነት ሰላም ሕብረት አፍሪካን ኢጋድን ዘደራደርዎ እንትኸውን እቲ ስምምዕነት ሰላም ብደላይነት ሰላም ክልቲኦም ወገን ዝተረኸበ ምዃኑ ተገሊጹ ይብል ካብ ሚድያታት ፌደራል ዝተረኸበ ሓበሬታ እዚ ሓዚ ምስ መንግስቲ ክልል አምሓራ ስምምዕ ዘላቂ ሰላም ዝፈረመ መሪሕነት ዕጡቕ ጉጅለ ፋኖ ምስ ሕወሓት ናይ ዝተገበሩ ምስጢራዊ ኣኼባታት ቅዳሕ ድምፂ ክዝርግሕ ክብል ምዝራቡ ይፍለጥ እዩ እቲ ምንቅስቓስ ፀረ ሰላም ብዓበይቲ ኣካላት ሕወሓት ይካየድ ስለዘሎ ኣነ እውን ኣገልጋሊ ሕወሓት ኣይከውንን የክብል ከም ዝገለጸ ዝንገረሉ ዘሎ እቲ መንግስቲ ኢዱ ዝሃበ ላዕለዋይ መሪሕነት ፋኖ ማስረሻ ሰጤም ምስ ሕወሓት ዝተኻየዱ ምስጢራዊ ኣኼባታት ብድምፂ ዝተቐድሑ ዘረባታት ንመንግስቲ ክረክብን ናብ ህዝቢ ክዝርግሕን ቃል ምእታው ይፍለጥ እዩ ብፍላይ ድማ ናይ ምስጢራዊ ኣኼባ ድምፂ ዘመነካሴ ምሬ ወዳጀን ሃብቴን ምስ ዓበይቲ መራሕቲ ሕወሓት ይሰርሑ ከም ዘለው ብንጹር ተፈሊጦሎ ኢሉ ብዘይካ እዚ መሪሕነት ሕወሓት ብዘመነ ቢሎም ዝወደብዎም ዕጡቓት ንዕላሞም ክጥቀምሎም ከም ዝሓስቡን እዚ ድምፂ እዚ ነቲ ሸርሒ ከም ዘቃልዖን እቲ ላዕለዋይ ኣዛዚ ይገልጽ ሕወሓት ምስ ዕጡቕ ጉጅለ ፋኖ ይራኸብ ዝብል ተደጋጋሚ ክስታት እኳን ተቐረበሉ እቲ ውድብ ግን ነዚ ዝቐርብ ክስታት ክነጽጎ ጸኒሖም ሚኒስትር ጉዳያት ወጻኢ ኢትዮጵያ መንግስቲ ኤርትራን ሕወሓትን አንጻር ኢትዮጵያ ውግእ ተዋፊሮም ኣለዉ ክብል ናብ ሕብራት ሃገራት ኣብ ዝጸሓፎ ክልተ ተኸታታሊ ደብዳቤ ምኽሳሱ ይዝከር እዩ ኤርትራ ልኡኻት ሰበስልጣን ከም ዝኣተው ይግለጸሎ ኣስመራ ሓደሽቲ ወከልቲ ሩስያን ሕብረት ኣውሮፓን ዝርከብዎም ኣምባሳደራት ወረቐት ስርሖም ረኪቦም ናብ ኤርትራ ዝተመዘዙ ቆምትን ዝወርትን ኣምባሳደራት ዝተፈላለዩ ሃገራት ንፕሬዚዳንት ኢሳያስ አፈወርቂ ወረቐት ስርሖም ኣረኪቦም ኣሎም መንግስታዊ ማዕኸናት ዜና ከም ዝሓበርዎ እቶም ቆምቲ ኣምባሳደራት ናይ ሩስያ ኦለግ ፔተረንኮ ወኪል ንግስነት ስዑድ ዓረብ ኣምባሳደር መሻል ሓምዳን ቢ አልሮጊ ኣምባሳደር ሱዳን ኦስማ አሕመድ ዓብዱ ልባሪ ከምኡ ወኪል ሕብረት አውሮፓ ጆዋና ዳርማኒኒዮም ዘወርታ ኣምባሳደራት ኣውስትራልያ ፖላንድ ማውሪታንያን ዛምቢያ
አይቮሪ ኮስት ሩዋንዳን ስሪላንካን ውን ኣብታብ ርእሰ ከተማ ኣስመራ ወረቐት ስርሖም ነቲ ፕሬዚዳንት ኣረኪቦም ኣሎም እዚ ከም ዘሎ ኮይኖም ልኡኽ ባይቶ ጸጥታ ሓቡራት ሃገራት ድሕሪ 14 ዓመታት ናብ ሶርያ ዓዶ ተካይዱ ንኹለን ኣብያተ ባይቶ ጸጥታ ዝውክል ልኡኽ ሕብራት ሃገራት ድሕሪ 14 ዓመታት ንፈለመዋን ናብ ሶርያ ዓዶት ንምክያድ 25 ሕዳር 2018 ዓ.ም ናብ ከተማ ደማስቆ ከም ዝኣቶ ማዕኸናት ዜና ዓለም ሓቢረን እቲ ጉጅለ ልኡኽ ነቲ ብስርዓት በሽር አልአሳድ ዝተፈጸመ መጥቃዕት ንሱ ዘስዕብ ዕንወትን ኮሊሉ ከም ዝተዓዘበ ኣገልግሎት ዜና ሶርያ ሳና ሓቢሩ እቲ ልኡኽ ኣብ ዕደቱ ብቋሚ ወኪል ሶርያ ብሕብራት ሃገራት ኢብራሂም ኦላቢ ተዓጅቡ ኣብ ከተማ ደማስቆ ንዝርከቡ ቅርስታት እውን ተዓዚቦላ እቲ ንቐዳማይ ዓመት ጽምብል ውድቀት ስርዓት በሽር አልአሳድ ምኽንያት ገይሩ ናብ ሶርያ ዝበፅሐ ልኡኽ ምስ ፕሬዚዳንት ኣሕመድ አልሽራ ተራኺቡ ከም ዝተዘራረበ እውን ተገሊጹ ቤት ጽሕፈት ሚድያ ሚኒስተር ጉዳያት ወጻኢ ሃገር ኣብ ዝሃቦ መግለጺ ትዕዶት ንሓዳሽ ሶርያ ዝተዋሃበ ህግራዊ ደገፍ ዘንጸባርቕ ምዃንን ድሕሪ ምፍራስ እቲ ናይ ቀደም ስርዓት ተሓድሽ መንግስቲ ኣብ ምሕያል ዳግም ህንጸትን ምርግጋጽ ላዕላውነትን ሶርያ ንዝገብሮ ዘሎ ጻዕሪ ዘረጋግጽን ምዃኑ ገሊጹ ብኻልእ ሓበሬታ ቀዳማይ ሚኒስተር ሶማል ንትራምፕ ግብረ መልሲ ሂቡ ቀዳማይ ሚኒስተር ሶማል ሓምዛ ዓብዲ ባረ ኣብቲ ፕሬዚዳንት ኣሜሪካ ትራምፕ ብዛዕባ ሶማልን ኣብ ኣሜሪካ ዝርከቡ ሶማልያውያን ስደተኛታት ነትኪሩ ዝሃቦ ዘናእስ ርእይቶ ብዝምልከት ብማዕኸናት ዜና ውሽጢ ሃገርን ዘቕረበሉ ሕቶ መልሲ ተዘይሃብና ልሓሽ ክብል ሸፈፍ ኢሉ ሓሊፍዎም ትራምፕ ንዓና ሶማላውያን ጥራይ ኮነን ጻረፍ ክብል ከዓ ንምንታይ ክምልሰሉ ከም ዘይደለ ኣብሪሆም ሶማላውያን ጽግዕተኛ መንግስቲ እምበር ንመንግስትና ዝጠቕምዎ ነገር ውሕድ ክብል ዘናእሰ ትራምፕ ንሃገርና ከምዚ ዓይነት ጓሓፍ ክንእክበላ ኣይንድልን ክብል እውን ተጻሪፉ ነይሩ